ንኹሎም ሓረስቶት ናብ ኣብነታውያን ሓረስቶት ንቐይር። ሓቀኛ ዕቤት ወዲ ሰብ በቲ ዝረኽቦ ዘይኮነ፣ በቲ ዘበርክቶ እዩ ዝዕቀን። እዚ ሎሚ ዓለምና በጺሓቶ ዘላ ደረጃ ምዕባለ ድማ ኣብነት ናይዚ ስነ ሓሳብ ኮይኑ፣ በቶም ብድሆታት ናብ ዕድላት ንምቕያር ለይትን መዓልትን ዝጸዓሩ ሰባት እዩ ተረኺቡ። ጽላት ሕርሻ እውን ከም ዝኾነ ካልእ ዓውዲ ስነ ፍልጠትን ዓውደ ዋኒንን ካብ ድሑር ኣገባብ ማሕረስ ናብ ኣዝዩ ዘመናዊ ኣገባብ ተቐይሩ ኣብ ቀጻሊ ምውንጫፍ ይርከብ። እዚ ጽላት ካብ ካልኦት ዓውድታት ዝፈልዮ እንተሎ ግና ናይ ግድን ምስ ባህሪ እናተቓደኻ ዝዕመም ምዃኑ እዩ። ቀንዲ ተልእኾ ጽላት ሕርሻ ምርግጋጽ ውሕስነት መኣዛዊ ኮይኑ፣ እቲ ኣብዚ ጉዳይ መሪሕ ተራ ዝጻወት ድማ መሬት እዩ። ጥዑይ መሬት ጥዑይ መግቢ የፍሪ። ካብዚ ወጻኢ ወይ ኣንጻር እዚ ሓቂ ዝትግበር ዝኾነ ዓይነት ንጥፈት ግና ኣብ መወዳእታ ከቢድ ክሳራታት ህይወትን ህይወታዊ ብዙሕነትን የኸትል። ሓደ ካብቲ ንምዕባለ ሕርሻ ዓቢ ተራ ዝተጻወተ ርኽበት፣ ንባልዓት ሕርሻ ንምጥፋእ እተማህዘ ኬሚካላት ጸረ ባልዕ እዩ። እንተኾነ፣ ወዲ ሰብ ነቲ ዘይዓግብ ሸውሃቱ ንምምላእ ክብል ንጸረ ባልዕ ዳርጋ ከም ግዴታዊ ንጥፈት ገይሩ ንዓመታዊ ብዘይ ኣገባብ ተጠቒሙሉ። ነቲ ኣቐዲሙ ዝነበረ ባህላውን ባህርያውን ኣገባብ ምክልኻል ባልዓት እኹል ኣድህቦ ብዘይምሃቡ፣ ኣብዚ እዋን እዚ ኣድማዕነት ጸረ ባልዕ ኣብ ትሑት ደረጃ ኣብ ርእሲ ምውዳቑ፣ ዋግኡ ክቡር ብምዃኑ፣ ከምኡውን ኣብ ብከላ ሰፊሕ መሬት ሕርሻን ጠንቂ ሕማም ወዲ ሰብን ብምዃን ኣሉታዊ ተራ ይጻወት ኣሎ። ዓለም ነዚ ሓቂ እዚ ክትርድኦ ስለ ዝጀመረት ድማ፣ እንሆ ሕጂ ዋጋ ብባህርያዊ መንገዲ ዝፈረየ ባህርያዊ ፍርያት ሕርሻ እናተዓጻጸፈ ይመጽእ ኣሎ። በዚ ድማ ሰባት እተፈላለዩ ባህርያዊ ኣገባብ ምክልኻል ባልዓት ሃሰው ኣብ ምባል ይርከቡ። ኣብ ሃገርና እውን ሳዕቤናት ጸረ ባልዕ ብምርዳእ፣ እንተስ ብናታቶም ተበላሕትነት፣ እንተስ ፍልጠት ተመክሮን ብምልቃሕ፣ ብባህርያዊ መንገዲ ግራውቶምን ፍርያት ሕርሻኦምን ዝከናኸኑ ሓረስቶት እናሰሰኑ ይመጹ ኣለዉ። ካብዚ ቀረባ እዋን ኣትሒዙ፣ መጻወድያ ብርሃን ብምዝውታር፣ ባልዓት ኮሚደረ ኣብ ምቁጽጻር ጉሉሕ ኣብነት ዝኾነ ሓረስታይ መንሱር ሙዓለም ካብ ንኡስ ዞባ ድገ ሓደ ኣብነት ናይዚ እዩ። 400 ቀንዴል ካብ መደበር ገዚኡ ብምጥቃሙ ጽቡቕ ውጽኢት ከም ዝረኸበ ይጥቀስ። ዝሓለፈ ሰሙን ድማ ኣብ ዞባ ማእከል ንኡስ ዞባ በሪኽ ኣብ ከባቢ ሕምብርቲ ን5 ዓመታት ብዘይ ኬሚካላዊ ጸረ ባልዕ ብባህርያዊ ኣገባብ ጥራይ ግራታ ክትከላኸል ዝጸንሐት ኣብነታዊት ሓረስታይ ከም ዘላ ስለ ዝተሓበረና፣ ኣብ መደብ ፍረ ጻዕሪ ተመክሮኣ ንኽተካፍል ከነዘራርባ ናብኡ ተጓዒዝና። መጀመርታ ክጅምር ከለኹ ብውሑዳት ደርሁት ጀሚረ ኣብ ሕርሻ ኣትየ፣ ግን ነቲ ድኹዒ ክጥቀም ስለ ዘለኒ ድማ፣ ድኹዒ ክጠፍእ ስለ ዘለዎ፣ ምኽንያቱ ነቲ ከባቢ ስለ ዝብክል፣ ኣብ ባዞታት ገለመለ ክጥቀመሉ ጀሚረ ማለት እዩ። እዚ መጀመርታ ኣብ ዓዲ ኣቤቶ ኣብ ዝነበርኩሉ 20 ዓመት እገብር፣ ባዞታት በብቑሩብ በብቑሩብ ንህያብ ኢለ ዘዳልዎ ዝነበርኩ ማለት እዩ። ሕጂ ብድሕሪኡ እንዳ ኣመሓየሽክዎ ናብ ዕዳጋ እውን ስለምንታይ ደይሰርሕ ኢለ፣ ሕጂ እዚ ዝገብሮ ዘለኹ ብሕልፊ ቦታና ማይ ስለ ደየለ፣ ማይ ክጻወር ዝኽእል ኣታኽልቲ ይገብር ኣለኹ ናይ ባዞታት። ኣብ ሕርሻ ዝጀመርኩሉ ብ1997 እዩ። ብ1997 ክኣቱ ዝገበረኒ ነገር ድማ ንወርክሾፕ ኢለ ምስ ከድኩ ንኡጋንዳ ዝረኸብኩዋ ሓንቲ ኡጋንዳዊት ማለት እዩ፣ መሳርሕትና ኣብቲ ዝነበርኩ NGO፣ ኣብ ገዝኣ ኮይና ትገብሮ ዝነበረት ስራሓት ብጣዕሚ መሲጡኒ። ንሱ ድማ እንታይ እዩ፣ ደርሁት እያ ተፍሪ። በቲ ኸዓ ናይ ኦፊስ ሰራሕተኛ እያ። ሕጂ ደርሁት ኣፍርያ ንሆቴላት ሓሪዳ ተቕርብ ነይራ። ዋ፣ ኣነ እንታይ ኮይነ ደይገብሮ፣ ብዓደይ ከይደ እዚ ክገብሮ ክእል እየ ኢለ ብኒሕ ማለት እዩ ጀሚረዮ። ክጅምር ከለኹ ከምዚ ኣቐዲመ ዝበልኩኹም 300 ደርሁት ገይረ እየ ጀሚረ። እዘን 300 ደርሁት ንዓይ መበገሲ ኮይነናኒ ነዚ ሕጂ በጺሐ ዘለኹ መሰረት እየን ነይረን ማለት እዩ። ሕጂ እዘን ደርሁት እዚአን እቲ ዝባና ድኹዒ ኣብቲ ከባቢ ክብክል ስለ ደይብሉ ከነጣፍኦ ከዓ ስለ ዘለና በቲ ንረኽቦ ነበርና ሓፂር ሓፂር ትምህርትታት ነቲ ድኹዒ ከመይ ገይረ ክጥቀመሉ ከም ዘለኒ ኣፅኒዐ ማለት እዩ። ስለዚ ባዞታት ጀሚረ። ወይዘሮ ገነት ነቲ ብድልየታ ዝኣተወቶ ሞያ ሕርሻ ብዝያዳ ንምቕጻልን ፍልጠታ ንምዕባይን ምስ ሚኒስትሪ ሕርሻ ብምትሕብባር ኣብ ውሽጢ ሃገርን ወጻእን ዝተፈላለዩ ናይ ሕርሻ ስልጠና ከም ዝወሰደት እያ ትገልጽ። ምስ ሕርሻ ዝተኣሳሰር ኣብ እስራኤል ማለት እዩ፣ ብዛዕባ ዕረ ክልተ ደቂ ኣንስትዮ ከይድና፣ ብደርሆን ብመዓርን ኢና ከይድና። ግን ኣብኡ ምስ ከድና ዝጸንሐና ትምህርቲ ፍሉይ ዝበለ ነይሩ። ስለዚ ብዛዕባ ዕረ ተገዲስና ክንሰርሕ ክኢልና ማለት እዩ፣ ምስ ወይዘሮ ማና በረኸት ኣነን ማለት እዩ። ካልእ ብዛዕባ ናይ ስጋ ከመይ ጌርካ ከይተበላሸወ ናብ ዓሚል ተብጽሖ ዝብል ከዓ ትምህርቲ ኣብ ቻይና ብመንገዲ ሚኒስትሪ ሕርሻ ኢና ንሱ እውን ረኺብናዮ። እሱ ድማ ን3 ወርሒ ነይሩ እቲ ትምህርቲ። ብጣዕሚ ጽቡቕ፣ ስጋ ከመይ ገይሩ ከይተበላሸወ ናብ እቲ ዝበልዖ ሰብ ይበጽሕ ዝብል ተማሂርና። ካልእ ድማ ከምዚ ቼን ቫልዩ ኣዲሽን ዝበሃል ኣብ መስርሕ እንታይ እንታይ እንዳተወሰኾ ከይድ ንነገራት ከዓ ኣብ ሆላንድ ኣብ በርነቨልድ ኮሌጅ ኦፍ ኣግሪካልቸር ከይድና ተማሂርና ማለት እዩ። እንደገና እውን ብCTA ዝገበሩልና ዕድመ ብመንገዲ ሚኒስትሪ ሕርሻ እውን ዝኸድክዎ ማለት እዩ። እንደገና ኣብ ሆላንድ ኣብ ቫኽኒንገን ዩኒቨርሲቲ ከዓ ናይ ከመይ ጌርካስ ናብ ዓሚል እንታይ ተብፅሕ፣ ኩሉ ናይ ሕርሻ ውፅኢት ኮይኑ ከይተባላሸወ እዚ ኩሉ መስርሕ ሓሊፉ ናብ ዓሚል ጥዑይ ጥዕና ዝህብ ምግቢ ከመይ ጌርካ ከም ተብፅሕ እውን ካልእ ዝተማሃርክዎ ዝተኻፈልክዎ ትምህርቲ እዩ። ብድሕሪኡ ብመንገዲ ዩኒዶ ዝተዳለወ ኣብ ኣስመራ እውን ንጥዕና ዘለዎ ምግቢ ወይ ድማ ፉድ ሴፍቲ ተማሂርና። ካልእ እውን ቢዝነስ ኮቺንግ ዝበሃል እውን ተማሂረ ማለት እዩ። ዕድለኛ እየ። ብዙሕ ግዜ ሚኒስትሪ ሕርሻ እቲ ዝህቡና ዕድላት ንሕና እውን መፂና ከም ንጥቀመሉ ስለ ዝፈልጡ ኣብቲ ምርጫ እትውና እዮም። በዚ ኣጋጣሚ እዚ ድማ ከመስግኖም ንፈቱ። ንዝረኸበቶ ዕድላትን ፍልጠትን ናብ ተግባር ንምቕያር ካብኡ ሓሊፋ ድማ ኣብ ሕርሻ ሃገርና ናታ ኣበርክቶ ምእንቲ ክህልዋ ቀጻሊ ጻዕርታት ድሕሪ ምግባር እንሆ ሎሚ ሓደ ፈተነ ኣካይዳ ትርከብ። ንሱ ኸኣ ባህርያዊ ጸረ ባልዕ እዩ። ንጥቀመሉ ጸረ ባልዕ ቀዳማይ ነገር ብዶላር እዩ ዝመጽእ ካብ ደገ። ካልኣይ ናባና ክሽየጥ ከሎ ከዓ ይኸብረና። ሕጂ ካብ ክቡር ጌርና ንጥቀም ባህርያዊ ዝኾነ ነገር ጌርና እንተተጠቐምና ነቲ ንበልዖ ምግቢ ኣይብከለናን፣ እቲ መሬትና ኣይባላሾን፣ ንድሕሪ ሕጂ መሊሱ ክህበና ምእንቲ ብምባል እዩ። ማለት ክንዲ ተገብረልና እኳ ኣይከውንን፣ ግን ኣጽኒዕናስ ገለ ንህዝብና ክንገብር ብምባል ኢና እዚ መጽናዕቲ ዝበጺሕናዮ። ኣብ እስራኤል ከይድና ክንመሃር ከለና ብዛዕባ ዕረ ብጣዕሚ ብዙሕ እዩ ጥቕምታቱ። ዕረ ብዙሕ ጥቕሚ እንዲ ደለዎ። እቲ ደለዎ ጥቕሚ ኣብ ኣታኽልቲ ጥራይ ደይኮነ፣ ወላ ኣብ ሰብ፣ ኣብ ቆርበት ሰብ፣ ኣብ ጸጉሪ ናይ ሰብ ብዙሕ ሰባት ክጥቀምሉ ንርኢ ኢና። ሕጂ እንታይ እዮም ድብሉ? 101 ጥቕምታት ኣለዎ ዕረ እዮም ድብሉ። ሕጂ እዞም 101 ጥቕምታት ካብኣቶም ንኣብነት ካብዚኣ ቁርፅ ኣቢልና እታ ናይ ውሽጢ ኣውፂና ብምግባር፣ እዛ ናይ ውሽጣ ጥራይ ኣውፂና ብምግባር፣ ምኽንያቱ እዚ ኮካኮላ ድመስል ዘሎ ቁሩብ ምርር ኢሉ እዩ። እዛ ናይ ውሽጣ ግን ስለ ደይተሃሲ ወላ ኣብ እግርና ተጌርና ንጨናዊ እግሪ ከድሕን ከም ዝኽእል ሰሚዕና ብኡ ማለት እዩ። ንፈውሲ ፎርፎራ ክኸውን ከም ዝኽእል፣ ፈውሲ ተውሳስ ንቆልዑት ኣብ ጸጉሮም ድዩ ኣብ ርእሶም ድዩ ክኸውን ከም ዝኽእል ብዙሕ እዩ ደሎ። 101 ጥቕምታት ኣለዎ ዕረ። ካብ ኣብታ ተማሃርናዮ ማለት እዩ። ኣብ ደገ እንድሕር ኣንቢብና ድማ ካብኡ ንላዕሊ ክህልዋ ከም ዝኽእል ኩላህና ክንመራመረላ ንኽእል ኢና። ሕጂ ከምኡ ነዚታት ምስ ረኣና፣ ነዚ ተማሃርናዮ ምስ ተመልከትና፣ እዚስ ገለስ ክግበረሉ ኣለዎ። ምኽንያቱ ዕረ ኣብ ዓድና ኣብ ፈቆዱ እዩ ዝርከብ። ዓድና ብጣዕሚ እያ ሃብታም፣ መዓት ዓይነት ዕረ እዩ ድማ ደለና። ትሽዓተ ዓይነት ዕረ ከም ዘለዉ፣ እቶም ክልተ ዓይነት ዕረ ድማ ናይ ውሽጢ ዓዲ፣ ናይ ኤርትራ ጥራይ ምዃኖም ካብ ፕሮፌሰር ገብረህይወት መድሃኔ ኣብ ዝተገበረልና ሓደ ግዜ ኣኼባ ሰሚዕናዮ ማለት እዩ። ሕጂ እዘን ኣብዛ ከባቢና ዘለዋ ክልተ ዓይነት ኣለዋ። እዚኣ እታ ኤሌጋንስ ትበሃል፣ ሓንቲ ድማ ኣላ ኣብቲኣ ከርእየኩም እየ፣ ካምፔሪ ትበሃል። ካልኦት እውን ክልተ ሰለስተ ዓይነት ዕረ ኣለዋ፣ ኣሽማተን ገና ኣየጽናዕክወንን ኣለኹ ማለት እዩ። ስለዚ እዚኣ ብብዙሕ ትሕዝቶ ስለ ዘለዋ፣ ገጃፍ ስለ ዝኾነት፣ ማይ ምስ ረኸበት ከዓ ብዙሕ ክትበና ስለ ትኽእል ነዚኣ ንጥቀም ኣለና። ኣብቲ ክገብርዎ ዘለዎም መጽናዕቲ ግን ኣየናይ እዩ እቲ ቀንዲ ኣዋፃኢ ኸ ኣይናይ እዩ ነቲ ንደልዮ ባልዕ ክቐትለልና ዝኽእል ቀልጢፉ ኣብቲ መፅናዕቲ ኣፀቢቖም ደፊኦም ክገብርዎ ድማ ሓደራ ብል ማለት እዩ። ሕጂ ብዝተኻእለና መጠን እቲ መጀመርታ ክንረኽቦ ከለና ነቲ ሓሳባት ቁሩብ ካብ ኒም፣ ቁሩብ ካብ በርበረ፣ ቁሩብ ካብ ዕረ ወሲዳ ዝገበረት ሓንቲ ጓል ኣንስተይቲ ኣፍሪቃዊት ኢና ኣንቢብና። እቲ ኣቐዲሙ ክፍለጥ ዘለዎ ባልዓት እንታይ እዮም? ንምክልኻሉ ክውሰዱ ዝግብኦ ስጉምቲ ብኸመይ ምዃኑ ክትሕብረና ንሓላፊት ሕርሻ ምክልኻል ቡቕሊ ወይዘሮ ልኡላት ተወኪስና ነርና። ባልዓት ንምጥፋእ እንታይ ክኸውን ኣሎ ኢና ንብል፣ ሓደ ሓረስታይ ቀጻሊ ናይ ግራቱ ፍተሻ ከካይድ ኣለዎ። እንታይ ትኸውን ኣላ እታ ግራት ሲ ኩሉ ግዜ ብዛዕባ ግራቱ ኣፍልጦ ክህልዎ ኣለዎ። ብድሕሪኡ እንድሕር ተኸታቲሉ ርእይዎ ዝኾነ ጸገም ከም ዘሎ ክርኢ ከሎ እንታይ ዓይነት ጸገም እውን ከለሊ እዩ። ምስ ሰለለየ ሕጂ ኣብቲ ምክልኻል ንብሎ ውሁድ ኣገባብ ምክልኻል ባልዓት ክጥቀም ኣለዎ ንብሎ። ውሁድ ኣገባብ ምክልኻል ባልዓት ክንብል ከለና እንታይ እዩ? እቲ ባህላዊ ወይ ከዓ ያታውን ዘበናውን ኣወሃሂድካ ትገብሮ ናይ ምክልኻል ሜላ እዩ። እዚ ከዓ ውሁድ ኣገባብ ክጥቀም እንተኮይኑ መጀመርታ እታ ጸገሙ ከለሊ ኣለዎ። ካብቶም ውሁድ ኣገባብ ምክልኻል ባልዓት ንብሎም ሕጂ ንኣብነት መጀመርታ ዝጥቀመሉ ዓይነት ዘርኢ ጽሩይ ምዃኑ፣ ካብ ፀሃያይ ድዩ ካብ ሕማም ድዩ ጽሩይ ምዃኑ ከረጋግጽ ኣለዎ። ካልእ እውን እቲ ግራቱ ኣቐዲሙ ክኹስኩሶን ንንፋስ ናብ ፀሓይ ከቃልዖ ክኽእል ኣለዎ። ምኽንያቱ ኣብቲ ግራት ዝፀንሑ ባልዓትን ሕማማትን ክህልዉ ስለ ዝኽእሉ ፅሬት ግራቱ ክሕሉ ኣለዎ ኢና ንብል። ካልእ እቲ ናይ ወቕቲ ምሕላው ኣሎ። ድኹዒ እውን ብፍላይ እዚ ናይ ኮምፖስት ወይ ከዓ ዝተበላለዐ ድኹዒ ምጥቃም እውን ኣዝዩ ሓጋዚ እዩ። ወይዘሮ ገነት ነቲ ዝረኸበቶ ሓበሬታ ባህርያዊ ጸረ ባልዕ ምስ ቦጾታ ብምዃን ኣድላይ መጽናዕቲ ብምግባር መጠን ዕረ፣ ሚም ከምኡ እውን ጉዕ በርበረ ክንደይ ዓቐን ክኸውን ከም ዘለዎ ናብ ሓደ ውሳነ ክትበጽሕ ክኢላ። ሕጂ ንሕና በጺሕናዮ ዘለና በቲ ዝገበርናዮ ነንሕድሕድና ምውሳእ ማለት እዩ ምስ ብጾትና። ካብ ኒም ፍርቂ ኪሎ ንገብር ማለት እዩ ቁጽሊ። ካብ ጉዕ በርበረ 10 ጉዕ ንገብር ኣተርኪስና ሓዲርና ክነብሎ ንኽእል ኢና ክንዕስሮ። ካብ ዕረ ድማ ሓንቲ ገላዕታ ንገብር ማለት እዩ። ነዘን ዕረ ከምዚኣ ጌርና መቲርና ንቕርበን። እዚአን ኣለዋና ተመተራ። እዚአን ድማ እንድሕር ክኢልና ንወቕጠን፣ ተዘይኮነ ድማ ኣብ ማይ ሕዲርና ንጎ ከምዚ ቀጥቂጥና ማለት እዩ ኣብ ማይ ንኣልከን። እዚአን ድማ ከምኡ መቲርና ብደንቢ ክወፅእ ምእንቲ እቲ ትሕዝትኡ እንተተመተረ እዩ ዝበለፀ። ኣብኡ ከላና ተኣሊኽናዮ ምናልባት ብምልኡ እቲ ዘለዎ ትሕዝቶ ከይነዝዖ ክእል እዩ። ስለዚ ዘኒምካ ከምዚኣ ጌርና ኣድቂቕና ንመትረን። እዚአን ቀሪብና ኪሎ ኒም፣ ኪሎ ኒም ገይረ ኣለኹ፣ ምኽንያቱ ናተይ እቲ ቦታይ ግፍሕ ዝበለ ስለ ዝኾነ። ካብዚአን ድማ 20 ገይረ ኣለኹ። ካብ ዕረ ድማ ክልተ ገላዕታ ገይረ ኣለኹ ማለት እዩ። እዚአን ኣብ 20 ሊትሮ ማይ እትየን ኣለኹ። ኣብ 20 ሊትሮ ማይ የእቲና ን10 መዓልቲ ንሕዞ። 10 መዓልቲ ብደንቢ ተኸዲኑ፣ ምኽንያቱ ክበላላዕ ስለ ዘለዎ። እዚ ምስ ተበላልዐ መንጸግ ኣለና፣ እታ ኣብ ሕቖኻ ተሸኪምካ ትነጽገላ። ብመንፊት ጌርና ምእንቲ እቲ ኣፉ ከይዕበስ ብመንፊት ጌርና ኣጻሪና ማለት እዩ። ኣብኣ ንመልኣ፣ እቲ ዝኽእል ሰብ ድማ ኣብ ሕቖ ተሸኪሙ ይነፍሕ ማለት እዩ። ሕጂ እዚ ክነፍሕ ከሎ ንኹሉ ነዚ ከባቢና ንኹሉ ተተኻኢሉ ከማን ንመጀመርታ እቲ መሬት ከይተተኽሎ ከሎ እንተፈሰሶ ዝበለጸ፣ ምኽንያቱ ኣብቲ መሬት ክጸንሕ ዝኽእል ባሊዕ ኣቐዲሙ ጠፍእ። ድሓር ትደለና ፈልሲ ምስ ኣስገርናዮ ናብኡ ድማ እንደገና ንገብረሉ ማለት እዩ፣ ምስቲ ፈልሲ ከይሰግር። ከምኣ እናበልና ብባህርያዊ ናብራ ክንነብር ንኽእል ማለት እዩ። ከምዚ ኣቐዲምና ዝተዓዘብናዮ ኣበርክቶ ኣብነታዊት ሓረስታይ ወይዘሮ ገነት መስርሕ ምድላው ጸረ ባልዕ ኮይኑ፣ መጀመርያ ኣብ ቤታ ዝርከብ መንበሪ ከም ዝፈተነቶ እያ ትገልጽ። እዚ ንቕርቦ ዘለና ድማ ንኩኩምበር፣ ንኮሚደረ፣ ንዱባ፣ ንዙኪኒ፣ ነዘን ኣብዛ ካንሸሎይ ዘለዋ ዝረኣኹመን ድማ ጠቓሚ ኮይኑ ረኺበዮ ኣለኹ። እቶም ክጠፍኡ ዝኽእሉ ዓይነት ባሊዓት በዓል ፋንጋስ፣ እዞም ካተርፒላር ብኸምዚ ጠፊኦም። ብኒም ጥራይ ከማን ንበይኑ ተጌርናዮስ እዞም ፍልሖ ክጠፍኡ ከም ዝኽእሉ ምስ ረኣና፣ ካብ ኒም፣ ካብ ዕረ፣ ካብ በርበረ ተሓዊሱ ድማ ከምዚ ገፊሕ ሸፈነ ክህልዎ ክእል ማለት እዩ። ከም እንታይ ኢና ንብሎ ብእንግሊሽ፣ ብሮድ ስፔክትረም ዘለዎ ጸረ ባልዕ ይኸውን ኣሎ ኢልና ንሓስብ ማለት እዩ። በቲ ዝረኸበቶ ውጽኢት ተተባቢዓ፣ ናብ ካልኦት ኣብ ሕርሻ ዝነጥፉ ሰባት ምእንቲ ክሰጋገር ጻዕሪ ብምግባር፣ ንመደበር ፈልሲ ሻሚ እቲ ባህርያዊ ጸረ ባልዕ ንኽጥቀሙሉ ብዝሃበቶም ምኽሪ፣ ሎሚ መደበር ፈልሲ ሻሚ ተጠቃሚት ናይዚ ርኽበት ኮይና ኣላ። እዚ ጸረ ባልዕ እዚ ንበይነይ ጥራይ ኣይተጠቐምኩሉን። ኣብ ገዛይ ውጽኢታዊ ኮይኑ ምስ ረኸብክዎ ድማ ንገለገለ ኣማኺረ ማለት እዩ። ሕጂ ካብኣቶም ሻሚ መደበር ፈልሲ ጥቀሙሉ ኣለዉ። ውጽኢታዊ ኮይኑ ከዓ ረኺቦሞ ኣለዉ። ስለዚ ካልኦት ሓረስቶት እውን ክጥቀሙሉ ክኽእሉ ምእንቲ ገለ ተመራመርቲ ብዛዕባ እዚ ተገዲሶም ገይሮም እታ ልክዕ ፎርሙላ ወይ ድማ እቲ ዓቐን ተረኺቡ ስታይ ክገብሮ ናብ ሓረስቶት ክዝርጋሕ ክኽእል እቲ ኢንፎርሜሽን በዚ ኣጋጣሚ እዚ ክሕብር ይፈቱ። ሓደ ሓረስታይ ዕዉት ምክልኻል ቡቕሊ ክገብር ዘድልይዎ እንታይ ምዃኑ ክትገልጸልና ንሞያዊት ወይዘሮ ሉላ ተወኪስናያ ነይርና። ምክልኻል ቡቕሊ ክንብል ከለና ስፍሕ ዝበለ ዓውደ ሳይንስ እዩ። እሱ ከዓ ኣብ ትሕቲኡ ብዙሕ ሒዙ ኣሎ ማለት እዩ። ስነ ሓሰኻ፣ ስነ ጻህያይ፣ ስነ ፋንገስ፣ ባክቴርያ፣ ኔማቶድ እንዳበለ ስፍሕ ዝበለ ሳይንስ እዩ። ብሓፈሻ ግን ምክልኻል ቡቕሊ ኣብ ምንታይ ይነጥፍ? ኣብቶም ባልዓት። ሓፈሻዊ ሽም ክንቦም ከለና ናይ ቡቕሊ ባልዓት ኢና ንብሎም። ስለዚ ባልዓት ክንብል ከለና ከዓ እንታይ እዮም? ህይወታውያንን ዘይህይወታውያንን እዮም። እቶም ህይወታውያን ንብሎም ንኣብነት ከም ሓሳኹ፣ ኔማቶድ፣ ባክቴርያ፣ ፋንገስ፣ ቫይረስ ኮይኖም ኣብ ዘራእቲ፣ ኣብ ግራት ማለት እዩ፣ ኣብ መኽዘን እውን ሃስያ ዘውርዱ፣ ማህሰይቲ ዘውርዱ ኣብ ቡቕሊ ማለት እዮም። እቶም ዘይህይወታውያን ንብሎም ከዓ ንኣብነት ከም ትሑት ትሕዝቶ መኣዛዊ ሓመድ ዘለዎ፣ ዋሕዲ ማይ፣ ምረተ ምጸት ሓመድ፣ ልዑል ሙቐት፣ ትሑት ሙቐት፣ ናይ ማይ ዋሕዲ እውን እዚኣቶም እውን ሕማማት ከኸትሉ ይኽእሉ እዮም። እዚኣቶም ግን ካብ ቦታ ናብ ቦታ ኣይመሓላለፉን እዮም። እቶም ህይወታውያን ካብ ቦታ ናብ ቦታ መሓላለፉ ክኾኑ ከለዉ፣ እዚኦም ዘይህይወታውያን ግን ካብ ቦታ ናብ ቦታ ኣይመሓላለፉን እዮም። ክኢላ ምክልኻል ቡቕሊ ወይዘሮ ሉላ ነቲ ብወይዘሮ ገነት ዝካየድ ዘሎ ስራሕ ብኸምዚ ዝስዕብ ትገልጽ። ዝተገበረ ፈተነታት ብገነት ብጣዕሚ ኣተባባዓይ እዩ። ሓረስቶት ብቐሊሉ ክጥቀሙሉ ስለ ዝኽእሉ ክሰፍሕ ዘለዎ እዩ። ክሰፍሕ እንተ ደኣ ኮይኑ ከዓ እቲ ዓቐን ንኣብነት ብፈተነ ተገይሩ ክሳዕ ክንደይ፣ ኣብ ሓደ ኣብ 20 ሊትሮ ድዩ ኣብ ሄክታር ክሳዕ ክንደይ ይኣኽለና ዝብል መጽናዕቲ ምክያድ የድልየና ማለት እዩ። ስለዚ ብምርምር ኣድላይ ዝኾነ ናይ ምርምር ስራሓት ክካየደሉ ጽቡቕ እዩ። ንግዜኡ ግን ሓረስቶት በቲ ዘሎ ዓቕን ክጥቀሙ ይኽእሉ እዮም።